ميتقنيو كبرات تخطاتلتي مستيات علم نلوم دما مسحانت بزوح وشتاو صقمات قاطيموا زلو جنكا بالسنكي بوحدات هابتامات زوننات كالاتا كساب لومي سليت بالزلا هاجر دبوب كوريانا كنلاليكم مريسنا زلنا ندبوب كوريا كندسس مسانا حبيركم كتكتاتلو بخبر نقدمكم سناي مكتتال دبوب كورياويان نابرا كبيرنا بمبال كم سوداناويان كقامو ناب غودناታት አይወጹን መሪርዎምን ከም ትጽድያ ዓረብ ንኽልዓል ኣብ ጎደና ወጺው ነብሱ ብላምባ በመቀጻል ምኽንያት ዝኾነ መሐመድ ቦዋዚ ዝተባህለ ቱኒዚያዊ ነብሶም አያጥፎን ኣዝዩ ኣጨናቂ ስርዓተ ትምህርቲ ናይ ሰማይን ምድርን ፍልልይ ዘለዎ መቕርሐ ሃብቲ ኣብ ዜጋታት ትሑት መጠን ደሞዝ ልዑል ጸቕጢ ስራሕን ክብደት መነባብሮን ወላድኣ ኣዝዩ ይኽበዶም ሓንቲ ቀላል ግን ከኣ ኣዝያ ሓደገኛ ውሳኔም ወሲዶም ነታ ሃብታም ሃገሮም ድማ ተካእቲ ዝኾኑ ዕሸላት አይን ወልደልከኒና ብምባል ጨከኑላ ማለት ድማ መውላድ ኣቋረጹ ውጽኢት ድማ ምድሪ ካብ ትፈጠር መጠን ወሊድ ደቂ ሰባት ክዕቀን ካብ ዝጅምርን ኣብ ታሪኽ ወድሰብ ተመዝጊቡ ዘይፈልጥ ኣዝዩ ትሑት መጠን ወሊድ ኣብ ሃገሮም ክምዝገቢው ምኽንያት ኮይኑ ነታ ካብ ዜሮ ተበጊሳ ሓያል ቁጠባ ክትሃንጽ ዝኽኣለት ሃገሮም ከኣ ናይ ህልውና ሓደጋ ከም ዘንጸላልዋዮም ገይሮም ብውሳነ ዜጋታት ዝተገረመን መጻእቲ ሃገር ኣብ ሓደጋ ክወድቕ ዝተዓዘበን መንግስቲ ከኣ ዜጋታት ቆልዑ ክወልዱ ናብ ምትብብዖም ይኣትዩ ብጥረ ገንዘብ ምድጓም ወጻኢታት ገዛ ክራይ ምኽፋል ኣቦናደን ብዝሕ ዝበለ ናይ ድሕር ወሊድ ዕረፍቲ መሃብ በቃ ኩሉ ልብ ዜጋታተይ ከራህርህ ይኽእል እዩ ዝበሎ ስጉምታት ናብ ምውሳድዩ ተጓዩ ዜጋታት ግን ክሳብ ሕጂ ኣበይ ነርካ ብምባልዮም ነቲ መንግስቲ ዝቐረበ ኣተባባዕ ስጉምቲ ካብ ዘይምምሳጥ ዕጭ ዝሓንፈፉ ከምቲ ውድብ ሕብራት ሃገራት ዝወፀ ጸብጻብ ዝሕብሮ እንተኾይኑ ግን መንግስቲ ዝሃገር ናይ ብሓቂ ዶንኪዩ ጸብጻባት ከም ዝሕብሮ እንተኾይኑ ድማ እዛ ሓንቲ ካብ ጽጋት ሃገራት ዓለምና ዝኾነት ሃገረ ደቡብ ኮርያ ኣብ ዝቕጽላ ውሕዳት ዓሰርተታት ዓመታት ህዝባ ብዕጽፉ ጎዲሉ ፍጹም መንእሰይ ዘይብላ ሃገር ክትከውን እያ ብርግጽ ኣይግበሮ ዘብል ስማዕዩ እዛ ሓበሬታ ነቶም ሰብ ርሑቕን ብደቂቕ ዘይንፈልጣን ሰባት ኣዝዩ ኣገራም ክኸውን ባህርያዊው ብፍላይ ድማ ስማ ወትሩ ምስ ቴክኖሎጅን ጽቡቕ ዜናታትን ዝተሓሓስ ብምዃኑ ልዑል ሃብታ ዝተራቐቐ ቴክኖሎጂኣ ዳግማይ ዝተወልደ ናይ ሙዚቃን ፊልምን ኢንዳስትሪታታ ካብ ደቡብ ኮርያ ሰጊሩ ናብ መላእ ዓለም ዝተዘርግሐዩ እቲ ብኤሌክትሮኒካውያን ኩባንያታታ ሳምሶንግን ኤልጅን ዝፈርሕ ኣቕሓ እተን ሂንዳይን ኪያን ብስተሰሚያ ቴክኖሎጂያዊ ኩባንያታታት ዝፈርያ መካይንን ናብ ኩለን ሃገራት ዓለምን ናብ ገዛ ነፍሲ ወከፍናን ኣትየንን እንተ ተባህለ ምግናን ኣይከውንን ብሰንኪ ዘለዋ ቴክኖሎጂያውን ትሕቲ ቅርጻውን ምዕባለ ብዙሕ ሰብ ክነብረላን ክበጽሓን ዝምነያ ሃገርያ ደቡብ ኮርያ ዜጋታታ ግን ካልእ ዛንታዮም ዝዕልሉ ክንወልድ ኣይንደልኒና ድማዮም ዝብሉ ስለምንታይ ግን ከምኡ ክብሉ ክኢሎም ብልክዕ እንታይ ስለ ዝኾነዮም ሃገሮም ናይ ህልውና ሓደጋ ክሳብ ዘንጸላልዋ ክጭክኑላ ዝኽኣሉ እቶም ብዘይ ምሕንጋድ ክንወልድ እንኽእልን እንደልን ህዝብታት ናብ ሃገሮም እንተመጻእናዮም ይቕበሉና ዶ ንኹሉ በብሓደ ዘርዚርና ክንዕዘቦ ክንፍትኒና ሳይንስ ከም ዘረጋገጾ እንተኾይኑ ቀጻልነት ህዝቢ ሓንቲ ሃገር ክወሓስ ሓንቲ ጓል ኣንስተይቲ እንተወሓደ ክልተ ቆልዑ ክትወልድ ኣለዋ እቲ ምኽንያት ድማ ኣቦናደን ምስ ሓለፉ እቶም ክልተ ደቆም ስለ ዝትክእዎም ቁፅሪ ህዝቢ እቲ ሃገር በቲ ዘለዎ ይዝቕጽል ኣብ ደቡብ ኮርያ ግን እዚ ነገር በንጻር ኮይኑ ማእከላይ ገምጋም ወሊድ ሓንቲ ኮርያዊት ጓል ኣንስተይቲ ባዶ ነጥቢ 7 ጥራዩ እዚ እውን ማእከላይ ገምጋም ጠቕላላ ሃገር እምበር ኣብ ከተማታት ምስ ዝኸውን ካብ ዝውሕድ እዩ ኣብ ርእሰ ከተማታት ሃገር ዝኾነት ከተማ ሴውል ንኣብነት መጠን ወሊድ ባዶ ነጥቢ 5 ጥራዩ እዚ ማለት ድማ ካብ ክልተ ስድራ ቤታት እታ ሓንቲ ስድራ ሓድጊ ከይገደፈት እያ ትሓልፍ እታ ካልአይቲ ስድራ ድማ ሓደ ቆልዓ ብምውላድ ጥራያ ካብ ዝዓለም እትሰናበት እዚ ማለት ድማ 4 ደቡብ ኮርያውያን ካብ ዝዓለም ብሞት ክፍለዩ ከለዉ ኣብዛ ምድሪ ዝትክኦም ሓደ ሰብ ጥራዩ ከምዚ ዝኣመሰለ ኣዝዩ ትሑት መጠን ወሊድ ከኣ ኣብ ታሪኽ ወድሰብ ተመዝጊቡ ይፈልጥኒዩ እተን ቆልዑ ምውላድ ኣይፈትዋንየን ዝበሃላ ደቂ ኣንስትዮ ጃፓን እውን እንትኾነ ብገምጋም 1.2 ቆልዓይን ዝወልዳ ናይ ዓለምና ገምጋም ምስ ንሪኦ ድማ ኣብ ዓለም ሓንቲ ጓል ኣንስተይቲ ብገምጋም 2.2
ቆልዓያት ትወልድ ኣብዚ ሕጂ ሰዓት ቁጽሪ ህዝቢ ደቡብ ኮርያ 51 ሚልዮን እዩ 51 ሚልዮን ንዝሰምዐ ሰብ እዚ ክወሃብ ዝጸንሐ ሓበሬታ ዝተጋነነ ክመስሎ ይኽእል እዩ ካብዞም 51 ሚልዮን ግን እቶም 20 ሚእታዊት ዕድሚኦም ልዕሊ 65 ዓመት ዝኾነ ጥሮተኛታት እዮም ድሕሪ 25 ዓመታት ድማ ቁጽሪ ጥሮተኛታታ ብዕጽፊ ዛይዱ 40 ሚእታዊት ክበጽሕ ምዃኑ ዝንገር ኣብ ጎደናታት ኮርያ ካብ እትረኽቦም 100 ሰባት እቶም 40 ሰባት ዕድሚኦም ልዕሊ 65 ዓመት እዩ ከም ማለት ድማ እዩ ኣብ ርእሲኡ ድማ ቁጽሪ ኣፍረይቲ ዜጋታት እቲ ሃገር ዓመታዊ ብዘይ ምቁራጽ ብ300,000 ሰባት ኣብ መጉዳሊ ዝርከብ እቲ ዝወፀ ጸብጻብ ከም ዘነጽሮ እንተኾይኑ ኸኣ ቁጽሪ ናይ ዝውለዱ ዜጋታት ቀኒሱ ኣቐዲሞም ዝተወልዱ ድማ ኣሪጎም ድሕሪ 40 ዓመታት ቁጽሪ ህዝቢ ደቡብ ኮርያ ብፍርቂ ቀኒሱ 25 ሚልዮን ጥራይ ክኸውን እዩ ካብቲ 25 ሚልዮን እውን ዝበዝሐ ናይቲ ቁጽሪ ሽማግለታት كحزويم شمقلنا ناي تفترو بركات ناي كل فطور ود سب من نيوتن ولا داي خوننبر نتوم هاجرو ما قلقلهم تروتاز وصو شماقلتات زتك حدش ولدوم زي فترقن هلونا ناي تهاجر اب حدقا كودق ناي قدن يزخون كود طبعاون بخبيدي هسا وتعدراو سلطنا بموساد صلا ازكل اخلن دوباتاز حلون عقم سب سلا زي هلو دما صطاو حدقا كغاطما يخل كود طبعا كوغدالو زخل ابنت مسن رقدما ደቡብ ኮርያ ኣብ ዓለምና ሃብታምን ንጥሮተኛታት ልዑል መጠን ገንዘብ ዝኸፍልን ትካል ካብ ዘለዎን ሃገራት ሓንቲያ እዚ ትካል ድማ ሎሚ ወናን 700 ቢልዮን ዶላር ኣሜሪካ እዩ እቲ ጸገም ግን ቁጽሪ ናይቶም ናይ ጥሮተኛ ዝኽፈሉ ዜጋታታ ብኣሰንባድ መንገዲ ይውስኽ ምህላው እዩ በዚ ናህርዚ ተቐጺሉ ድማ ድሕሪ 30 ዓመት ሙሉእ ብሙሉእ ክውዳእ ይኽእል እዩ እቶም ጥሮተኛታት ድማ ካብቲ ውህሉል ገንዘብ ዘይኮነ ካብ ኻዝና መንግስቲዮም ክኽፈሉ ክጅምሩ በአንጻሩ ተሃገር ኣብ ልዑል መጠን ዓቕሚ ሰብ ዝጠልብ ኢንዳስትሪታት ዝሰርሕ መንእሰይ ስለዘይህልዋ ከተፍርን ክትገዝእን ዘይትኽእል ኣዝያ ድኽምቲ ሃገርያ ክትከውን ነዚ ሓደጋ እዚ ኣቐዲሙ ከስተውዕለሉ ዝኽኣለ መንግስቲ ደቡብ ኮርያ ኸኣ ካብ 2006 ዓመተ ምህረት ጀሚሩ ክሳብ ሎሚ ዕለት ዜጋታት ቆልዓ ክወልዱ ኣብ ምትባዕ ዝርከብ ዜጋታት ከዓ ሓደ ቆልዓ ምስ ዝወልዱ ወላድኣ ኣብ ገጠርን ከተማን ዝፈላለዩ ይኹን እምበር ወርሓዊ ካብ 300,000 ክሳብ 1 ሚልዮን ናይ ኮርያዋን እዚ ማለት ድማ ክሳብ 700 ዶላር ዝበጽሕ ገንዘባዊ ሓገዝ ይረኽቡ ኣብ ወጻኢታት ገዛ ክራይን ቤት ትምህርትን ከዓ ነቲ 20 ሚእታዊት መንግስቲ ይሽፍነሎም ቆልዓ ዝወለዱ ኣደን ኣቦን ከዓ ውላዶም ወይ ጓሎም 7 ዓመት ክሳብ ዝኸውን ከም ድላዮም ዝጥቀምሉ ብድምር ናይ 18 ኣዋርሕ ወይ ናይ 1 ዓመትን ፈረቓን ናይ ሓባር ዕረፍቲ ይወሃቦም እዚ ፕሮግራምን ጎስጓስን ካብ ዝተጀመረሉ ዓመት 2006 ኣትሒዙ ክሳብ ሎሚ መንግስትን ዝወለዱ ስድራ ናይ ኣስታት 270 ቢልዮን ዶላር ድጎማ ገይሩሎ ይኹን እምበር ዜጋታት ክሳብ ሕጂ ናብ ወሊድ ኣይተመልሱን ዘለዉ ስለምንታይ ግን ደቡብ ኮርያውያን ቅድሚ ሕጂ ከምዚ ዓይነት ኣመል ተራእይዎም ኣይፈልጥን እዩ ይትረፍ ሎሚ ሃገሮም ብልጽግትን ንኻልኦት ሃገራት እተቐንአን ሃገር ኮይናን እናሃለወት ኣብቲ ድኻን ብዙሕ ጸገማት ዝነበራን ግዝያት ብ1950ታት እውን ሓንቲ ደቡብ ኮርያዊት ኣደ ብገምጋም 6 ቆልዓ ትወልድ ነይራ ቅድሚኡ እውን እንተኾነ ክንዲ ዝኸፍአን ተኻፍኦም ቆልዓይን ወልድን ብምባል ዝሓንገዱሉ ዓመታት ኣይተመዝገበን ደቡብ ኮርያ ካብ 1910 ክሳብ 1945 ዓመተ ምህረት ኣብ ዝነበራ 35 ዓመታት ኣብ ትሕቲ መግዛእቲ ጃፓን ነይራ ካብ ኣርዑት መግዛእቲ ተገላጊላ እፎይ ከይበለት ግን ብ1950 ዓመተ ምህረት ምስ ማንታ ጎረቤታ ሰሜን ኮርያ ናብ ከቢድ ደማዊ ኺናት ኣተወት እቲ ንብዙሓት ሃገራት ዘሳተፈ ኺናት ከዓ ድሕሪ 3 ዓመታት ማለት ድማ ብ17 ሓምለ 1953 ኣብቅዐ ቅድሚ 70 ዓመት ምዃኑ ድማ እዩ ኣብቲ ግዜቲ ደቡብ ኮርያ መግዛእታዊ ስርዓታትን ኩናትን ዘዳኸማ ካብ ኢድ ናብ ኣፍ ብዝኾነ ሕርሻዊ ንጥፈታትን ምጽወታ ምዕራባውያን ሃገራትን እትመሓደር ዝኾነ ይኹን ዕቑር ተፈጥራዊ ሃብቲ ዘይብላ ካብ ድኻታት ሃገራት ዓለምና ሓንቲ ነይራ እዚ ግን ነበረ እዩ
نزي كل ጸገማት ሰጊራ ሎም ብውፅኢት ቴክኖሎጂ ንዓለም እትመርሕ ኣብ መዳይ ትሕቲ ቅርጺ ንምዕቡላት ሃገራት ከይተረፈ እተቐንእ ካብ ዝኾነ ክፋል ዓለምን ሃገራት ዓለምን ብዝዛየደ ዝበዝሐ ምሁር ዓቕሚ ሰብ ዘለዋ ብ1.7 ትሪልዮን ዶላር GDP ናይ ዓለምና መበል 12 ዝሃብተመት ሃገር እያ ይኹን እምበር ፍረ ብርክኻ ምርኣይ ንዜጋታት ዝሃገር ኣዝዩ ኣፍሪሕዎም ዘሎ ጉዳዩ ደቡብ ኮርያውያን ቆልዓይን ወልድን ናብ ምባል ዘብጽሖም ምኽንያት ብዙሕ እኳ እንትኾነ እቲ ቀንድን ዋናን ምኽንያት ግን ክብደት ዋጋ መነባብሮ እዩ ኣብ ዝተፈላለየ ሃገራትን ዝተፈላለየ ሕብረተሰብን ቆልዓ ኣመልኪቱ ዝወሃብ ዝተፈላለየ ርድኢታት እዩ ዘሎ ንኣብነት ኣብ ሃገርና ቆልዓ ናይ ባዕሉ ሽሻይ ሒዙ ዝመጽእ ቆልዓ ደኣ ዘይሓመድ በሊዑ ዝዓቢ ዝብሉን ካልእን ዝተፈላለዩ ርድኢታት ኣለዉ ኣብ ደቡብ ኮርያ ግን ቆልዓ ክዓቢ እንተኾይኑ أخل ጸጋታት ምስ ዓበየ ጥዑይን ዕውትን ምእንቲ ክኸውን ከኣ ትምህርቲ መሰረታዊ ነገር እዮም ዝብሉ ከም ውጽኢቱ ከኣ መብዛሕትኦም ደቡብ ኮርያውያን ልዑል ደረጃ ትምህርቲ ዘለዎም እዮም 98.8 ሚእታዊት ካብ ህዝቢ ተሃገር ከኣ መሃይምነት ዘጥፈዩ ካብቶም ስራሕ ዘይብሎም ዜጋታት ተሃገር ድማ እቶም 75 ሚእታዊት ናይ ዩኒቨርሲቲ ዲግሪ ዘለዎም እዮም ኣብ ደቡብ ኮርያ ግን ስራሕ ንኽትረክብ ዩኒቨርሲቲ ኣቲኻ ዝረኸብካዮ ዲግሪ ውሕስነት ኣይኮነካን እዩ እቲ ዲግሪ ዝተረኽበሉ ዩኒቨርሲቲን ውጽኢት ነጥብቲ ዲግሪን ከኣ ኣዝዩ ወሳኒ ካብ ምሁራት ዜጋታት ነቲ ኣዝዩ ምሁር ካብ ፈላጣት እቲ ኣዝዩ ፈላጥ ዝምረጸላ ሃገር ድማ እያ በዚ ምኽንያት ደቡብ ኮርያውያን መንእስያት ካብቶም ውሕዳት ዝምረጹ ምሁራት ንምዃን ኣብ ኣብያተ ትምህርቲ ልዑል መጠን ምትህልላኽዮም ዘርእዩ ንተሃላለኽቱ ኣሰኒፉ ዕውት ተምሃራይ ክኸውን ዝኽኣለ መንእሰይ ድማ ንነፍሱ ንስድርኡን ቤተሰቡን ከም ምንጭ ሓበንን ኩርዓትን ይዝረአ ኣብተን ንደቡብ ኮርያ ጥራይ ዘይኮነ ንዓለም ሙሉእ ብፍርያት ቴክኖሎጂ ዝመርሓ ዘለዋ ዓበይቲ ትካላት ድማ ስራሕ ናይ ምርካብ ዕድል ይረክብ እዚ ምዝኸውን ከኣ ነቶም ደኺሞም ዘምሃርዎ ስድርኡ ጻምኦም ንነብሱ ሃብትን ዓወትን ንዝወልዶም ህፃናት ከኣ ምቹእ ናብራን ጸጋታት ዝመልኦ ኣተዓባብያን ይጎናጸፍ ናብዚ ደረጃ ዝንኽበጽሕ ግን እቲ ተምሃራይን ስድርኡን ብዙሕ መስዋዕቲ ክኸፍልዮም ዝሕተቱ ወለዲ ከኣ ንደቆም ኣብ ብሉጽ ቤት ትምህርቲ ከምህሩን ስሩዕ ትምህርቶም ወዲኦም ምስ ተመልሱ ከኣ ናብ ፍሉጥን በብሉጽነቱ ዝተመስከረሉን ናይ ገዛ መምህር ክልኹ ይግባእ እዚ ድማ ኣብ ደቡብ ኮርያ ልዑል ወጻኢታት ሓንቲ ስድራ ቤት ኣብ ክፍሊት ቤት ትምህርትን ናይ ገዛ መምህርን ከም ዝውዕል እዩ ገይሩ ንኣብነት ሓንቲ ስድራ ቤት ክልተ ቆልዑ ምስ ትወልድ እሞ ንኽልቲኦም ቆልዑ ናይ ገዛ መምህር ምስ ትገብረሎም ካብ ወርሓዊ ኣታዊታታ ነቲ 28 ሚእታዊት ንናይ ገዛ መምህር ክትከፍሎያ ትግደድ እዚ ግን ንናይ ገዛ መምህር ዝኽፈል ክፍሊት እምበር ወጻኢታት ስሩዕ ቤት ትምህርቲ ኣይጠቓልልን እዩ ጸብጻዋት ከም ዝሕብሮ እንተኾይኑ ኸኣ ስድራ ቤታት ደቡብ ኮርያ ብሓፈሻ ዓመታዊ 29 ትሪልዮን ዋን ወይ ድማ 20 ቢልዮን ዶላር ኣሜሪካ ዝበጽሕ መጠን ገንዘብ ንናይ ገዛ መምሃራን ይኸፍሉ ናይ ስድራ ቤት መስዋዕቲ ግን ገንዘብ ብምኽፋል ጥራይ ዘብቃዕ ኣይኮነን ተምሃሮ እውን ኣዝዩ ብዙሕ ገንዘብ ስለ ዝወጻሎም ጥራይ ይዕወቱ ማለት ኣይኮነን እቲ ጉዳይ ኣብ ናትካ መንፈዓት ጥራይ ዘይኮነ ኣብ ናይቶም መወዳድርትኻ መንፈዓት እውን እዩ ዝምርኮስ ካብ ኩላቶም ዝበለጽካ ኮይንካ ክትርከብ ድማ ትሕተት ብፍላይ ድማ እቲ ኣብ ከተማታት ዘሎ ተወዳዳርነት ኣዝዩ ልዑልን ካብ መጠን ንላዕሊ ኣህላኽን እዩ ነቲ ውድድርን ምትህላኽን ዝኸፍአ ዝገብሮ ድማ 92 ሚእታዊት ደቡብ ኮርያውያን ኣብ ከተማታት እዮም ዝነብሩ ስለ ዝኾነ ኸኣ ኣብ ገጠራት ልዑል መጠን ውድድርን ምትህላኽን ዝየለ ኣብ ርእሲ ምዃኑ ምስቲ ኣብ ከተማታት ዘሎ ዝዳረግ ጸጋታት ብዘይ ምህላውን ተምሃሮ ገጠር ክደኽሙ ዝተዓዘበ መንግስቲ ደቡብ ኮርያ ንተምሃሮ ገጠር ናብ ምብርታዕን ኣብ ዩኒቨርሲታት ምስ ተጸንበሩ ኸኣ ደስ ዝበሎም ዓውደ ትምህርቲ ክመሃሩ ብፍሉይ ቦታ ክህቦምን ተራዩ ነዚ ክፍተት ዝመዝመዙ ኣብ ከተማ ዘሎ ውድድር ዝበርትዖምን ስድራ ቤታት ከኣ ደቆም ናይቲ ኣብ ገጠራት ዘሎ ሓለፋታት ተጠቀምቲ ምእንቲ ክኾኑ ናይ ከተማ ናብራ ገዲፎም ጠቕሊሎም ናብ ገጠር ክኸድዮም ተራዮም እዚ እውን ግን ኣመራጽ ጥራይ እምበር ውሑስ መንገዲ ዓወት ይኮነን ኣብ ደቡብ ኮርያ ተምሃራይ ንፉዕ ዝበሃልን ዓወታቱ ዝጅምርን ናብ ዩኒቨርሲቲ ዘእትዎ ነጥቢ ምስ ዘምጽእ ኣይኮነን እቲ ዘምጽኦ ውጽኢት ናብተን ኣብቲ ሃገር ልዑል ክብሪ ዝወሃበን ሰለስተ ዓበይቲ ዩኒቨርሲታት ዘእትዎ ምስ ዝኸውን ጥራይ ድማ እዩ ከም ሓደ ዓወት ዝቝጸረሉ እተን ሰለስተ ዩኒቨርሲታት ስካይ ዝብል ናይ ሓባር መጸውዒ ዘለወን እየን ሴውል ናሽናል ዩኒቨርሲቲ ኮርያ ዩኒቨርሲቲን ዮንሴን ዩኒቨርሲቲን ድማ ይበሃላ
نابزن يونيفرسيتات كتنبرو زخالو تمهارو دما قداميت فتنا هيوتهم كم زحالف وايم زغصرو اتساقم جن نابزن مبتاح قوبو كم منغنا كوصر زكال ازيو كبيدن اجناقن هيوت كحلفو زقددو مخانوميو عمتاوي ابسال سي تحموس ناي ورح حدار كا تمهارو حفشاوي ناب يونيفرسيتات زأتوهم هاجراو فتنا يوسدو اتفتنا كوليج سكولاستيك ابيليتي تيست بحثرو تقال سيسات زبهال كوينو بقانقا كوريا دما سونانغ يبهال سونانغ ناي حنت معلت فتنا خوينو نشومون تساعتات دما يتصنح تمهارو دما نزفتنا نمدلاو معلتاوي بقمقام كاب 12 كساب 16 ساعتات اب تمرتن مصنعتن يحلفو بجنقات نايت عنات اقامات زقاطمومن نفسهم ناي زطفو قطر تمهارون كا بزحيو سونانغ جن نحنت معلت زوهاب فتنا ولد ايخون امبر نتمهارون نسدرا بيتاتن كوريا دما كم هاجر ازيا اقداسيتن لعل اتكرو زقبرلان معلتيا معرخ ندي اقداسيت معلت مخانا نمردا دما حدا حبريتا كنكاف لكم نتفتنا زوت مهران بمنجست تهاجر مستمرتو مسدرا بيتومن كم زي الرخبو بمقبر موبايلاتومن كل ناي مرخبي مسارحيتاتن تمنتيلهم ابي مخانو نابزي فلت وبوتات وسيدهم نحموشت اوارح تعات يوم نتهاجراو فتنا زدالو اتفتنا حموشت عودتات تمرتز شفنيو قانقا انجليش ناي مسمع فتنا دما حدا خاويو كم وصيتو دما تمهارو اب غزي فتنا منت كيربشو تباهيلو نتقانقا انجليش ناي مسمع فتنا ابز وسدلن 25 دقائق اب سمايات كوريا زخونه يخون ناي نفرت برراتات كيكاد ملؤ بملؤ يخلكل وتهدراو لممد نفرتن ناي هنص سرحاتن ون بتمساسالي داويولو اداغاتات دوكانات بانكتاتن ماكلات اداغا ستوك ماركتين كا فتنا كساب سودا አገልግሎት የቋርጻ አብ ጊዜ ፈተና ዝከታተልዎም መምህራን ከአ ንተማሃሮም እንት ኸይርብሹ ድምጽ ዝገብር ጫማ ከይለብሱ ይኸልከሉ ፖሊስ ንሙሉ መዓልቲ አብ ተጠንቀቕ ይውዕል ፖሊስ ንዝደም ጎዩን ጊዜን ዝሓለፎምን ተማሃሮ ናብ ከባቢኦም ብምኻድ አብ መንገዶም ናይ ትራፊክ ጸገማት ከይጋጥሞም ይከታተልን ብፓትሮላት ፖሊስ ንኻልኦት መንገድን ዳዓጸወ ንተማሃሮ ናብ መፈተን ቦታ ይብጽሕን አብዛ መዓልቲ ወለዲ ናብ ስራሕ اي اتونيم دارغا كلهم ولد خبال بزكال دما نايدقوم سئل بمحاز بب امنتهم كتصلي يوعلو از كله ጭንቀትን لعلن تحتن جن يونيفرسيتي نخاتولم طراي يكونن انتاي دا نابتن اقدمنا زحبرناكم بسكاي زفلطا 3 يونيفرسيتات نمأتاويو صعر تمهارون صلوت ولدن فرت رخيبو كابتن 3 يونيفرسيتات ناب حنت زأتوم نت بزرخبو تمهارو جن كافرق مليون تفتنتي اتوم كلت مئتاويت ترايوم نمخانو تمهارو دبوب كوريا بزن 3 يونيفرسيتات كاتو بازيو اهلاخ منقد زحالفون حسارة مكرኦም زبلعن سلمنتايو دوب كوريا هابتام كورعتي بلصقتن معبلتن هاجريا كبهال سمعكم تدعنيركم برقص حقن ولا حنت جيجا زيبلون حبريتايو اتا حبريتا جيجا زخون هابتا ناي كلهم زيغاتاتان تمثيلكميو مخنياتو اتا هابتن بلصقنان ناي تبزو حزب زيكونه ناي وحدات هابتامات سدرابيتاتيو اذن سدرابيتات بقانقا تهاجر تشيبول تباهيلنين زصوعا هابتامات سدرا ويرخوات زبل ترجم دمالو اذن سدرابيتات جن بزحات كي مسلهم 4 تراين ورا كل سب زفلتنين نتكالات سامسونج LG هينداين اسكين تفلتوان انت داخينكم سمتكالات راي كي مسلكم مخنياتو وننتي نايزن 4 تكالات راي ن400 تاويت قطبا دبوب كوريا او عمتاو سدد تهاجر دما ن 500 تاويت أبركتو زلوم سدرابيتاتيوم نتم كالوت تحتيهم زلو وحدات سدرابيتاتن تكالاتو من حويسنا نتغطري ناب 10 مسنة بصحو نسو مئتاويت هابت تهاجر ناب 3 كب مسنة بلوخا نسبعن شوعتن مئتاويت كاب تغلالا قطبا دبوب كوريا يشفنا مالتيو أبزي كنستوعللو زلكم 3 سدرابيتات دبوب كوريا نسبعن شوعتن مئتاويت كاب تغلالا هابت دبوب كوريان اتحمسان كلتن مليون زبتصح حزبان يونناينا نبل زلنا هابت سدرابيت سامسونج خا حلف كلن سدرابيتات اتزبزحيو اب كل تشحن 24 عام تمرت زوت تصبصاب كم زملكتو انت خوينو خا تكال سامسونج نبينو 23 مئتاويت كاب طقلالا عمتاو هابتي دبوب كوريا يشفن دبوب كوريا نايتكال سامسونج هاجريا تباهيلا اتغلص دما
ስለዚዩ ህላወት ሃገር ኣብዘን ዓበይቲ ትካላት ዝምርኮስ ብምዃኑ ከዓ መንግስቲ ተሃገር ከም ብርሃን ዓይኒ ዝከላኸለለን ናይ ግብረ ሓለፋታት ይገብረለን ለቕሓትን ድጎማታትን ከዓ ይቐርበለን እምበኣር መንእስያት ደቡብ ኮርያ ዕድሚኦም ኣብ ትምህርቲ ዘሕልፍዎን ተጨኒቆም ወለዶም ዘጨንቁን ኣብዘን ብሃብታማት ስድራ ቤታት ዝውነና ዓርሞሽሽ ዓለም ለኻውያን ትካላት ተቆፂሮም ምእንቲ ክሰርሑ እዩ ኣብተን ቀዲምና ዝገለጽናየን 3 ዩኒቨርሲታት ምምራቕ እውን ግን ናብዘን 4 ትካላት የቕርበካ እምበር ብምምራቕካ ጥራይ ኣብዘን ብቼቦል ዝፍለጣ ስድራ ቤታት ዝውንነአን ትካላት ብቐጥታ ትቁፀር ማለት ኣይኮነን ንኣብነት ትካል ሳምሶንግ ዓመታዊ ባዕሉ ዘዳልዎ ፈተናታት ኣለዎ ኣብ ሓደ ግዜ እዚ ትካል 14000 ሰራሕተኛታት ንምቁፃር ኣብ ዝኸፈቶ ናይ ስራሕ ዕድል ኣስታት 200,000 ምሩቓት ተምሃሮ ስራሕ ንኽረኽቡ ኣመልኪቶም እተን ካልኦት ዓበይቲ ትካላት እውን ተመሳሳሊ መንገዲ ብምጥቃምን ሰራሕተኛታት ዝቆፅራ ኣብዘን ዓበይቲ ትካላት ተቆፂርካ ምስራሕ ማለት ከዓ ንመንእሰያት ተምሃሮ ደቡብ ኮርያ ናብ ብሉፅን ምቹእን ናብራ ዘእቱ ናይ መወዳእታ ኣፍ ደገ እዩ ምክንያቱ ኣብዘን ትካላት ተቆፂርካ ምስራሕ ዓብ ክብሪ ብዙሕ መጠን ኣታውን ብሩህ መጻእን ዘውህብ ንደቂ ኣንስትዮ ድማ ከም ተወሳኺ መልክዕቲ ጎርዞ ንክረኽቡ ንቅድሚት ዝደፍኦም ስራሕ እዩ ኣብ ዝቕፅል ህይወቶም ልዑል መጠን ደሞዝ ነፃ ኣገልግሎት ሕክምና ኣበልን ዋሕስጥሮታን ክህልዎም ምዃኑ ዘረጋግፀሎም ማሕተም ከም ምርካብ ድማዮም ዝቆፅርዎ ኣብ ስርሖም ውፅኢታውያን ኮይኖም ተተረኺቦም ድማ እቲ ኣብቲ ትካል ዝረኸብዎ ተመክሮ ኣብ ዝኾነ ትኹን ዓባይ ትካል ዓለምና ተቆፂሮም ክሰርሑ ዘኽእሎም እዩ እተን ትካላቶም ዓበይትን ዓለም ለኻዊ ጨንፈራት ዘለወንን ብምዃነን ካብ ኮርያ ወፃኢ ናብ ካልኦት ሃገራት ከይዶም ክሰርሑ ይኽእሉ ካልእ ንተምሃሮ ደቡብ ኮርያ ኣብዘን ትካላት ንኽሰርሑ ልዕሊ ዓቐን ከም ዝፅዕሩ ዝገብሮም ስእነት ኣማራፂታት እዩ ይትረፍዞም ተምሃሮ ሃገሮም እውን ካብዘን ትካላት ወፃኢ እትጥምቶ መጻኢ የብላን ኣብዛ 77 ሚእታዊት ካብ ቁጠባኣ ኣብ ውሕዳት ስድራ ቤት ዝምርኮስ ሃገር ዜጋታት ኣብ ትሕትተን ትካላት ንምስራሕ ፀደፍደፍ ካብ ምባል ሓሊፉ ካልእ ኣማራፂ የብሎምን እቲ ፀገም ግን ካብዞም ኩሎም ፀደፍደፍ ዝብሉን ዓመታዊ ዝምረቑን እቶም 200 ሚእታዊት ጥራዮም ሰሊጥዎም ኣብዘን ትካላት ስራሕ ዝረኽቡ ዕጫ ናይቶም ዝተረፉ ተመረቕቲ ከዓ ኣብ ውሑድ መጠን ደሞዝ ዝኸፍላ ትካላት ምስራሕ እንተዘይኮይኑ ከዓ ስራሕ ኣልቦ ምዃን እዩ ስለዚ እቶም ነዚ ኩሉ መስገድላት ሰጊሮም ጽቡቕ ስራሕ ክረኽቡ ዘይከኣሉ ወይ ስራሕ ኣልቦ ዝኾኑ ዜጋታት ነቲ ንሳቶም ዝሓለፍዎ መሪር መንገዲ ንኸይሓልፉ ቆልዓ ንዘይ ምውላድ ምውሳኖም ኣብ ልዕሊ ሃገሮም ጨኪኖም ዘስሚዮም እዩ ዶ ትብሉ ንደቡብ ኮርያውያን ቆልዓይ ንወልድን ናብ ዝብል ውሳነ ዘብፅሖም ግን ናይ ስርዓተ ትምህርቲ ፀገም ጥራይ ኣይኮነን ደቡብ ኮርያ ናህር ዋጋ መነባብሮ ዝረኣየላ ሃገር እውን እያ ንኣብነት ኣብዘን ዝሓለፋ 10 ዓመታት ጥራይ ዋጋ ኣባይቲ ሃገር ናይ 80 ሚእታዊት ወሰኽ ገይሩሎ ኣብ ምዕቡላት ሃገራት ዋጋ ኣባይቲ ክውስኽ ዝረአ እኳ እንተኾነ በዛ ኣብ ደቡብ ኮርያ ዝተራእየ ናህሪ ክውስኽ ግን ብዙሕ ልሙድ ተርኢ ኣይኮነን ስለዚ ነዚ ኣብቲ ሃገር ዘሎ ክብሪ ዋጋ መነባብሮ ንምብዳህ መብዛሕትኦም ዜጋታታ ናይ ትርፊ ግዜ ስራሕ ስለ ዝሰርሑ ንዓመታዊ ዕረፍቶም እውን ብዝግባእ ኣይጥቀሙሉን እዮም ትርፊ ግዚኦም ኣብ ስራሕ ተጸሚዶም ብምሕላፍ ቆልዓ ምውላድ ዝኣበይዎ መንግስቲ ተሃገር ድማ ኣብ 2022 ዓመተ ምህረት ሓድሽ ሕጊ ከጸድቕ ተገዲዱ ኣብ ሰሙን ካብ 52 ሰዓታት ንላዕሊ ምስራሕ ድማ ኣብ ደቡብ ኮርያ ብሕጊ ክልክል እዩ ክንዲ ዝደኺምካን ለፊዕካን እውን ግን ደቡብ ኮርያ ወኺንካ ወናኒ ገዛ ክትከውን ኣዝዩ ኣጸጋሚ እዩ ብፍላይ ድማ ኣብ ከተማታት ዘሎ ዋጋ ኣባይቲ ዝልከፍ ኣይኮነን ስራሕ ምዕባለን ትሕቲ ቅርጽን ኣብዘን ከተማታት ዘሎ ብምዃኑ ከዓ 92 ሚእታዊት ካብ ህዝቢ ደቡብ ኮርያ ኣብ ከተማታት ይዝነብር ናይ ገዛ ርእሶም ገዛ ዘለዎም ዜጋታት እቲ ሃገር ድማ እቶም 56 ሚእታዊት ጥራዮም በሃገር ደረጃ ዋጋ ገዛ ክራይ ሓንቲ በዓልቲ 3 መደቀስ ገዛ ኣብ ካልኦት ንኣሽቱ ከተማታት ኣስታት $300 ክበጽሕ እንከሎ ኣብ ርእሰ ከተማት ሃገር ሰውል ድማ ብዕጽፎ ወሲኹ ኣስታት $2760 እዩ ዋጋ ሓንቲ ማእከላይ ስፍሓት ዘለዋ ገዛ ከዓ ኣስታት $1 ሚልዮን ኣሜሪካ ቢሉ ይበጽሕ ካል ንዜጋታት ዝሃገር ቆልዓይን ወለድኒና ክብሉ ዝደረኾም ነገር እንተሎ እቲ ናይ ስራሕ ህይወት ንባዕሉ ኣዝዩ ጸቕጥ ዘለዎ ምዃን እዩ ሰራሕተኛታት ኣብናይ ትካል ይሰርሑን ክንደይ ዝበዝሑ ደሞዝ ይወሃቦምን ብዘይገድስ ኣብ ደቡብ ኮርያ
ስራሕ እዩ ብዘይካቶም ኣብ ዓበይቲ ትካላት ዝሰርሑ ዜጋታት ከዓ ሰሪሕካ ዓውት ክትከውን ምሕሳብ ከም ነውሪ ዝቁፀር በኣስራሕቶም ትካላት ንዝተዋህቦም ስራሕ ብዝግባእ ዘይዓመሙን በኣስራሕቶም ዝተወቀሱን ሰራሕተኛታት ናይ ውርደት ስምዒት ስለ ዝስምዖም ክሳብ ነብሶም ዘጥፍእሉ ደረጃ ዝበፅሑ ሰራሕተኛታት ኣለዉ በዚ ምክንያት ድማ ደቡብ ኮርያውያን ርግእ ኢሎም ቀልቢ ገይሮም ሓዳር መስሪቶም ቆልዓ ወሊዶም ሃብቲ ጥርዮም ክነብሩ ኣዝዩ ዝኸብዶም ዓመት መጽኸዓ ቁጽሪ ሓደስቲ መርዓውቲ ካብቲ ቅድሚኡ ዝነበረ ዓመት ኣዝዩ እንዳቐነሰ ይኸይድ ምስ ዝምርዓው ድማ ዝምርዓውሉ ዕድመ ድሕሪ 30ታት እንዳኾነ ብምምጽኡ ኣብ ርእሲኡ ከዓ ውላድ ዘይወልዱ ብምዃኖም ንሃገሮም ኣብ ሓደጋ ክትወድቕ እዮም ፈሪዶማ ደቡብ ኮርያ ቁጠባኣ ንምድሓን ዝተረፈታ እንኳ ኣማራጺት እንተነይራ ስደተኛታት ናብቲ ሃገር ምእታውያ እቲ ጸገም ግን ንነዊሕ ዓመታት ማዕጾኣን ስደተኛታት ዕጹው ጌራ ክትከይድ ዝጸንሐት ሃገር ምዃና ንዜጋታታ ድማ ምስ ስደተኛታት ከመይ ጌርካ ተዋሃሂድካ ትነብር ዘይተለማመዱ ምዃኖም እዩ ደቡብ ኮርያውያን ኣብ ሃገሮም እውን ናይ ብሄርን ቋንቋን ብዙሕነት የብሎምን 97 ሚእታዊት ካብ ዜጋታታ ድማ ካብ ሓደ ብሄር ዝውለዱን ሓደ ዓይነት ቋንቋ ዝዛረቡን እዮም ከም ውጽኢት ድማ ኣይኮነንዶ ካብ ካልእ ክፋል ዓለም ንዝመጹ ዝተፈለየ ሕብርን ባህልን ዘለዎም ስደተኛታት ነቶም ካብ ደቡብ ኮርያ ወጻኢ ዝውለዱ ኣዝማዶም እውን ክቕበልዎምን ክለምድዎምን ኣዝዮም እዮም ዝሽገሩ ይዝበሃል እቲ ኣማራጺታት ዝሰኣነ መንግስቲ ደቡብ ኮርያ ግን ካብ ካልኦት ሃገራት ዝመጹ ስደተኛታት ናብቲ ሃገር ምእታዊ መሪጹ ክሳብ ሎሚ ድማ ብዙሖም ኣስታት 2 ሚልዮን ዝግመት ዜጋታት ኤሽያውያን ሃገራት ቻይና ቪየትናም ፊሊፒንስ ታይላንድ ኢንዶኔዥያን ካልኦት ሃገራትን ዝኾኑ ስደተኛታት ኣብ ኮርያ ክነብሩ ጀሚሮም ኣለዉ እዚ ቁጽሪ ድማ ኣብ መጻኢ ከዓቢ ትጽቢት ይግበረሉ ይኹን እምበር ጸገማት ቋንቋን ሕብረተሰብ እቲ ሃገር ኣብ ልዕሊ ካብ ካልኦት ሃገራት ዝመጹ ዜጋታት ዘለዎም ኣመላኻኽታን ገለ ብድሆታት ክፈጥር ተራእዩ ነዚ ንምውጋድ ድማ መንግስቲ ንስደተኛታት ናይ ቋንቋን ባህልን ስልጠና ይህብ እቲ ስልጠና 6 ደረጃታት ዘለዎ ኮይኑ ክሳብ 4ይ ደረጃ ዝተምሃሩ ስደተኛታት ከዓ ቋንቋ ብዝግባእ ክመልኩ ከም ዝኽእሉ ይንገር እቶም ክሳብ 5ን 6ን ደረጃ ዝተምሃሩ ስደተኛታት ከዓ ምስ ህዝቢ ተሃገር ተዋሂዶም ክነብሩ ዘኽእሎም ቋንቋን ባህልን ከም ዝመለኹ ስለ ዝእመነሎም ነባር መንበሪ ፍቓድን ዜግነትን ንምርካብ ከመልክቱ ይኽእሉ እዚ ግን እቲ ዓቕሉ ዝጸበቦ መንግስቲ ተሃገር ዝገብሮ ዘሎ እምበር ህዝቢ ተሃገርሲ ዛጊት ንስደተኛታት ምቹእ ከም ዘይኮነ ይዝሕበር እምበኣርከስ ክቡራት ተዓዘብትና ንሎሚ ዘዳለናዮ ንሃገረ ደቡብ ኮርያ ዝደስስ መደብ እዚ ዝተኸታተልኩም ወይ ነይሩ ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሼር ላይክ ሳብስክራይብ ብምባል ደግፉና እንዳበልና ንፍለየኩም ሰላም